ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰኑይ 28 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ሚኒስተር ዑስማን ሳልሕ ኣብ ኣኼባ ቲካድ መደረ ኣስሚዑ። ኣብ ንኡስ ዞባ ሎጎ ዓንሰባ ትምህርታውን ስፖርታውን ቅነ ተምሃሮ ተኻይዱ። ኣብ ዛዛሚ ውድድር ኣፍሪቃ ሃገራዊት ጋንታ ቅድድም ብሽክለታ ኤርትራ ወርቂ መዳልያ ተሸሊማ። መንግስቲ ዩክሬን ንሉሃንስክን ዶኔትስክን ከም ልኡላውያን ሪፓብሊካት ኣፍልጦ ክህበን ክዝትየሉ ከም ዝኽእል ኣሚቱ። ኤውሮጳዊ ሕብረት ምስ ኣሜሪካ ዝበጽሖ ስምምዕ ክትግበር ዘሎ ተኽእሎ ትሑት ምዃኑ ተገሊጹ። መንግስቲ ቻይና ሓድሽ መልከፍቲ ኮቪድ-19 ንምቁጽጻር ኣብ ከተማ ሻንጋይ ተሪር ናይ ምንቅስቓስ እገዳታት ወሲኑ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ26ን 27ን መጋቢት ብማንዛ ኣብ ዝተቓንዐ ሻሙናይ ኣኼባ ሚኒስተራት ኣህጉራዊ ዋዕላ ቶክዮ ንምዕባለ ኣፍሪቃ ማለት ቲካድ ንመርገጺ ኤርትራ ኣብ ሰላም፣ ርግኣትን ሽርክነትን ዞባ ቀርኒ ኣፍሪቃ ዘነጽር መደረ ኣስሚዑ። ጃፓን መደባት ህንጸት ሃገር ንምድንፋዕ ካብ ዕለተ ናጽነት ጀሚራ ንኤርትራ ክትገብሮ ዝጸንሐት ደገፍን ምትሕግጋዝን ምስጋና ብምቕራብ መደርኡ ዝጀመረ ሚኒስተር ዑስማን፣ ኣብ ፈለማ 1990ታት ኣብ ዞባ ቀርኒ ኣፍሪቃ፣ ተፋሰስ ኒል፣ ዞባ ቀይሕ ባሕርን ሃገራት ወሽመጥን ብዝተራእየ ምዕባለታት ብሓፈሻ፣ ኣብ ዞባና ጩራ ሓድሽን ትስፉውን መዋእል ሰላምን ቁጠባዊ ዕብየትን ተኸሲቱ ምንባሩ፣ እንተኾነ ግን ብዙሕ ከይጸንሐ ናብ ዘየድሊ ኲናትን ንሱ ዝጠንቁ ዘይምርግጋእን ቅልውላውን ከም ዝኣተወ ብምብራህ፣ እዚ ነቲ ዞባ ምስ ኩሉ ስትራቴጂያዊ ኣገዳስነቱ ዘለዎ ብልጫታት ዕዳጋታትን ወፍርን ከምኡውን ዝውንኖ ርቡሕ ተፈጥሮኣዊ ጸጋታት ንገስጋስ ምዕባሊኡ ብልጽግንኡን ከም ዝዓንቀጾ ኣብሪሁ። ይኹን እምበር፣ ምስ ምምጻእ ሓድሽ ለውጢ ኣብ ኢትዮጵያ፣ ኣብ 2018 ኣብ መንጎ ኤርትራን ኢትዮጵያን ብዘይ ድፍኢት ሳልሳይ ወገን ዝተኸተመ ሓባራዊ ስምምዕ ሰላምን ምሕዝነትን ሓድሽ ክውንነትን ትስፉውነትን ብምፍጣር፣ ኣብ ዞባና ክቱር ድልየት ንምትሕግጋዝን ሽርክነትን ከም ዘበራበረ ብምጥቃስ፣ ሕጂ እውን እቲ ተስፋ ኣብ ቦትኡ ስለ ዘሎ፣ ኣብዚ መዳይ እዚ ኤርትራ ምስ ጃፓን ትርጉም ዘለዎን ጸላውን ምትሕግጋዝ ክትገብር ዘለዋ ድልውነት ኣረጋጊጹ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሓደ ካብ ጎዳይፍ፣ እቲ ካልኣይ ድማ ካብ ሰምበል እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9726 በጺሑ ኣሎ። 9620 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሰለስተ ድማ ገና ኣብ ሆስፒታል ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 መጋቢት 2022። ኣብ ንኡስ ዞባ ሎጎ ዓንሰባ ተምሃሮ ዓቕምታቶም ዝፍትሽሉን ተመክሮታት ዝለዋወጥሉን ትምህርታውን ስነ ጥበባዊ መሰናድኦታትን ስፖርታዊ ንጥፈታትን ዘጠቓለለ ቅነ ካብ 12 ክሳዕ 16 መጋቢት ተኻይዱ። እቲ ልዕሊ 500 ተምሃሮ ዝተሳተፍዎ ቅነ ቁሸት ትምህርቲ፣ ክትዕ ኣብ ዝተፈላለየ ዛዕባታት፣ ሙዚቃዊ መሰናድኦታት፣ ሓፈሻዊ ፍልጠት፣ ቅብኣ፣ ባህላዊ ንጥፈታት፣ ስነ ጽሑፍ፣ ከምኡውን ናይ ደቂ ኣንስትዮን ደቂ ተባዕትዮን ግጥማት ኩዕሶ እግርን ኣትሌቲክስን ዘጠቓለለ ምንባሩ ወኪል ኤሪና ሓቢሩ። እቲ ንኣርባዕተ መዓልታት ዝቐጸለ ቅነን ኣብኡ ዝተኻየደ ውድድራትን ተምሃሮ ብኣካል፣ ስነ ኣእምሮን ኣካዳምን ብቑዓት ክኾኑ ዝሕግዝ ምዃኑ ዝሓበረ ኣብ ቤት ጽሕፈት ትምህርቲ ንኡስ ዞባ ሎጎ ዓንሰባ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሓጎስ ኣፈወርቂ፣ ኣብ መጻኢ ብዝለዓለ ድምቀትን ሱታፌን ንኽውደብ ኣብያተ ትምህርቲ ምስ ሕብረተሰብ ተዋሂደን ክሰርሓ ኣዘኻኺሩ። ሓላፊ ቤት ጽሕፈት ትምህርቲ መምህር ጸሃየ ብርሃነ ብወገኑ፣ እቲ ኣብ ክፍልን ቤት ትምህርትን ዝጅምር ውድድራት ክሳብ ንኡስ ዞባን ዞባን ኪንኡን ዝቕጽል ምዃኑ ጠቒሱ፣ ሓድነት፣ ፍቕሪ፣ ፈጠራውነትን ናይ ውድድር መንፈስን ዝኹስኩስ ስለ ዝኾነ ብዕቱብ ከም ዝተሓዝ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ ኣብ ትምህርታዊ ይኹን ስፖርታዊ ንጥፈታት ተወዳደርትን ብሉጻትን ተምሃሮ ዝፈርይሉ ባይታ ንምጥጣሕ መምህራን መሪሕ ተርኦም ከዕዝዙ ጸዊዑ። ኣብ መወዳእታ ብውልቅን ኣብያተ ትምህርትን ንዝተዓወቱ ሽልማት ተዓዲሉ። ኣብ ንኡስ ዞባ ፎሮ ካብ 22 ለካቲት ክሳዕ 14 መጋቢት ኣብ 14 ምምሕዳራት ከባቢ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብ ምምሕዳር እቲ ንኡስ ዞባ ሓላፊ ፕሮጀክትን ምክትታል ዓድታትን ኣቶ ገብረሂወት ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ካብ 9 ክሳዕ 21 ለካቲት ዝተኻየደ ጎስጓሳት ኣብ ጽፈትን ስሉጥነትን ናይቲ መስርሕ ዓብዪ ኣስተዋጽኦ ከም ዝነበሮ ገሊጹ። ኣብ መወዳእታ 14 ኣመሓደርትን 14 ኣካየድቲ ስራሕን ከምኡውን ኣርባዕተ ደቂ ኣንስትዮ ዝርከብኦም 71 ኣነባበርቲ ዓዲ ከም ዝተመርጹ ኣረዲኡ። ነበርቲ ብሓፈሻ ንዘርኣይዎ ተሳትፎ ዝሞገሰ ኣቶ ገብረሂወት፣ ተሳትፎ ደቂ ኣንስትዮ ግን ከምቲ ዝድለ ስለ ዘይነበረ፣ ኣብ መጻኢ ንቕሓት ሕብረተሰብ ኣብ ኩሉ መዳያዊ ተሳትፎ ደቂ ኣንስትዮ ንምብራኽ ብዝለዓለ ክስርሓሉ ኣዘኻኺሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ፣ ነቶም ከገልግሉ ዝጸንሑ ኣመሓደርትን ኣካየድቲ ስራሕን ወረቐት ምስክርን ምስጋናን ድሕሪ ምዕዳል፣ እቶም ሓደስቲ ኣሰሮም ተኸቲሎም ንህዝቦም ብተወፋይነትን ቅንዕናን ከገልግሉ ኣዘኻኺሩ። እዚ ከምዚ ኢሉ እንከሎ፣ ምርጫ ምምሕዳር ከባቢ ገብገብ ዋሳና ብሰንኪ ራሕቂ ናብ ዝመጽእ ወርሒ ነሓሰ ከም ዝተሰጋገረ ካብ ምምሕዳር እቲ ንኡስ ዞባ ዝረኸብናዮ ሓበሬታ ኣነጺሩ። ኣብ ንኡስ ዞባ ዓዲ ቀይሕ ጥዕና ሃለኽቲ ንምርግጋጽ ኣብ ትካላት ንግዲ ዝግበር ናይ ምቁጽጽር ንጥፈታት ጽቡቕ ውጽኢት ይርከቦ ከም ዘሎ ኣሃዱ ሕግን ስርዓትን ሓቢሩ። እቲ ኣሃዱ ምስ መሻርኽቲ ኣካላት ብምውህሃድ ብዘካየዶ ወቕታዊ ናይ ቁጽጽር ስራሕ፣ ሕጊ ኣብ ልዕሊ ዝጠሓሱን ናይ ተጠቃምነት ዕለቱ ዝወደቐ ሃለኽቲ ሒዞም ዝተረኽቡን ስጉምቲ ከም ዝተወስደሎም ኣፍሊጡ። በዚ መሰረት፣ ብ15 መጋቢት ብዝተኻየደ ተፍትሽ፣ መዓልቱ ዘሕለፈ ንብረት ክሸጡ ዝተረኽቡ፣ ካብ ዝተፈቕደሎም ወጻኢ ንብረት ዝሓዙ፣ ከምኡውን ሚዛን ባኒ ዘጉደሉ ገንዘባዊ መቕጻዕቲ ክብይነሎም እንከሎ፣ ዝተታሕዘ መዓልቱ ዝሓለፈ ከም ቀጠፍ፣ ብሽኮቲ፣ ዘይቲ፣ ዘይቲ ርእሲ፣ ሳሙና፣ ስፓጌትን ሳልሳን ዘጠቓልል ሃለኽቲ ከም ዝተቓጸለ ክፍለጥ ተኻኢሉ። ሓላፊት ሕግን ስርዓትን ኣብቲ ንኡስ ዞባ ወይዘሮ ገብርኤላ ይትባረኽ ኣብ ዝሃበቶ ሓበሬታ፣ መሸጣ መዓልቱ ዝሓለፈ ንብረት እናነከየ ይመጽእ ከም ዘሎ፣ እዚ ድማ መርኣያ ናይቲ ዝካየድ ዘሎ ቁጽጽራዊ ስራሕን እናበረኸ ዝመጸ ንቕሓትን ኣፍልጦን ምዃኑ ጠቒሳ፣ ሕብረተሰብ ኣብ ዝዕድጎ ሃለኽቲ ጥንቁቕ ክኸውን ተላብያ። ካብ ኣሃዱ ህዝባዊ ጥዕና እቲ ንኡስ ዞባ መንእሰይ ተመስገን መልኣከ ብወገኑ፣ ናይ ተጠቃምነት ዕለቱ ዝወደቐ ሃለኽቲ ኣብ ጥዕና ደቂ ሰብ ብሓፈሻ፣ ኣብ ህጻናት ድማ ብፍላይ ከቢድ ሃስያ ስለ ዘለዎ፣ ብወገን ዓደግትን ሸየጥትን ጥንቃቐ ክዝውተር ኣተሓሳሲቡ። ኣባላት ማሕበር ምትሕግጋዝ ክፍላተ ሰራዊት 70ን16 ነበር፣ ኣብ ዝሓለፈ ክራማት ኣብ ዞባ ማእከል ከባቢ ማይ ድምነት ካብ ዝተኸልዎ ፈልስታት፣ እቲ ልዕሊ 95 ሚእታዊት ከም ዝጸደቐ ኣቦ ወንበር ማሕበር ተጋዳላይ ዓንደብርሃን ፍስሃየ ሓቢሩ። ንዝተኸልዎ ፈልስታት ንምክንኻንን ንዝሓረረ ንምትካእን ብቐዳም 26 መጋቢት ወፈራ ኣብ ዘካየዱሉ ኣጋጣሚ ኣብ ዝሃቦ ሓበሬታ፣ ተጋዳላይ ዓንደብርሃን ካብ 50 ክሳዕ 70 ኣባላት ኣብ ወርሒ ኣርባዕተ ግዜ እናወፈሩ ክገብርዎ ዝጸንሑ ምክትታልን ምክንኻንን ኣብ ምጽዳቕ ናይቲ ኣግራብ ዓብዪ ኣስተዋጽኦ ከም ዘለዎ ብምግላጽ፣ ኣብ ዝመጽእ ክራማት ንዝተኸልዎ ፈልስታት ዝኸውን ኣማኢት ጎዳጉዲ እውን ከም ዘዳልዉ ኣፍሊጡ። ኣብቲ ወፈራ ዝተሳተፉ ኣባላት ኣብ ዝሃብዎ ርእይቶ፣ እቲ ስራሕ ኣብ ርእሲ እቲ ቀንዲ ዕላምኡ ስኒቶምን ጥምረቶምን ዘሐይልን ቀጻልነቱ ዘውሕስን ምዃኑ ብምጥቃስ፣ በዓል ስልጣን ኣግራብን እንስሳ ዘገዳምን ተረኺቡ ንዘሎ ውጽኢት ተገንዚቡ ቀጻልነቱ ከውሕስ ተላብዮም። ሃገራዊት ጋንታ ኤርትራ ትማሊ 27 መጋቢት ኣብ ዝተኻየደ ዛዛሚ ውድድር መበል 18 ቻምፒዮን ቅድድም ብሽክለታ ኣፍሪቃ 2022 ብመገዲ ተቐዳዳማይ ሄኖክ ሙሉብርሃን ወርቂ መዳልያ ተሸሊማ። ንምሉእ ትሕዝትኡ ሚካኤል ሓድጉ። ካብ 22 መጋቢት ኣብ ሻርም ኣልሼክ ግብጺ ክካየድ ኣብ ዝቐነየ መበል 18 ሻምፒዮን ቅድድም ብሽክለታ ኣፍሪቃ 2022 ሃገራዊት ጋንታ ኤርትራ ትማሊ 27 መጋቢት ኣብ ዝተኻየደ ዛዛሚ ውድድር መገዲ ተቐዳዳማይ ሄኖክ ሙሉብርሃን ወርቂ መዳልያ ተሸሊማ። ኣብዚ 150.8 ኪሎ ሜትር ዝሸፈነ ናይ ዓበይትን ትሕቲ 23 ዓመትን ውድድር ተቐዳዳማይ ሄኖክ ሙሉብርሃን ኣብ መወዳእታ ሜትሮታት ብዘርኣዮ ብቕዓትን ፍጥነትን እዩ ንመቐናቕንቱ ስዒሩ ንዕኡን ንሃገሩን ድሙቕ ዓወት ኣመዝጊቡ። ሃገራውያን ጋንታታት ደቡብ ኣፍሪቃን ኣልጀርያን ድማ ንሃገራዊት ጋንታ ኤርትራ ተኸቲለን ካልኣይን ሳልሳይን ደረጃ ሒዘን። ኣብ ናይ ደቂ ኣንስትዮ ውድድር ድማ ሎሚ ዓመት ንፈለማ እዋነን ዝተሳተፋ ኣባላት ሃገራዊት ጋንታ ኤርትራ ምስ ቀዳሞት 20 ኮይነን ንውድድረን ከም ዝዛዘማ ልኡኽ ሚኒስትሪ ዜና ሓቢሩ። በዚ ድማ ሃገራዊት ጋንታ ኤርትራ ኣብ ሻምፒዮን ቅድድም ብሽክለታ ኣፍሪቃ 2022 ብሸውዓተ ወርቂ፣ ሽዱሽተ ብሩርን ክልተ ነሓስን ብድምር ብ15 መዳልያታት ካብ መወዳድርቲ ሃገራት ጸብለል ኢላ ወጺኣ። ኣብዚ መበል 18 ሻምፒዮን ቅድም ብሽክለታ ኣፍሪቃ፣ ኤርትራ፣ ደቡብ ኣፍሪቃ፣ ኣልጀርያ፣ ሞሮኮ፣ ቱኒዝያ፣ ሩዋንዳ፣ ማውሪሽየስ፣ ናይጄርያ፣ ቤኒን፣ ኢትዮጵያ፣ ማሊ፣ ቡርኪና ፋሶ፣ ግብጺ፣ ኡጋንዳን ናሚብያን ዝርከበን ሃገራት ተሳቲፈን። ብኻልእ ወገን ትማሊ ኣብ ቤልጁም ኣብ ዝተኻየደ 248.8 ኪሎ ሜትር ዝሸፈነ ውድድር ዝተሳተፈ ኣባል ቤልጁማዊት ክለብ ኢንተር ማርሼ ኤርትራዊ ቢንያም ግርማይ ቀዳማይ ብምውጻእ ታሪኽ ሰሪሑ። This guy has as well. He's a natural on the cobbles, as we've seen, but shooting for the other side of the road. Races in cycling. Go, nobody in his slipstream. Girmay takes the win. 21 years of age. Race for Jasper Stuyven. ዜናታት ውሽጢ ሃገር ኣብ ዝተፈጺሙ ንዜናታት ወጻኢ ክንምለስ ኢና። ምሳና ጽንሑ። መንግስቲ ዩክሬን ኣብቲ ብመንጎኝነት ቱርኪ ክካየድ ተወጢኑ ዘሎ ቀጥታዊ ርክብ ኣብ ምብራቓዊ ዞባ ዶንባስ ንዝርከባ ሉሃንስክን ዶኔትስክን ከም ልኡላውያን ሪፓብሊካት ኣፍልጦ ክህበን ብሩስያ ኣብ ዝቐረበ እማመ ክዝቲ ከም ዝኽእል ኣሚቱ። ፕሬዚደንት ቮሎዲሚር ዜሌንስኪ ትማሊ 27 መጋቢት ኣብ ዝሃቦ መግለጺ፣ ልኡላውነትን ጸጥታዊ ውሕስነትን ዞባታት ሉሃንስክን ዶኔትስክን ከምኡውን ዩክሬን ኣብ ኒውክሌሳዊ ኣጽዋር ናጻን ሻራ ዘይብላን ክትከውን ንዝብል ጠለባት ሩስያ ንምትግባር ሃገሩ ድልውቲ ከም ዘላ ሓቢሩ። ሰላም ብዘይ ምቁራጽ ተኹስን ምውጻእ ሰራዊት ሩስያ ካብ ልኡላዊ ግዝኣት ዩክሬንን ክረጋገጽ ከም ዘይክእል ዝሓበረ ፕሬዚደንት ዜሌንስኪ፣ ሃገሩ ነቲ ሩስያ ተቖጻጺራቶ ዘላ ዞባታት ብሓይሊ ንምምላስ ድሌት ከም ዘይብላ፣ ዲፕሎማስያዊ ዘተ ንምስማር ድማ ሕድገታት ክትገብር ድልውቲ ምዃናን ብምግላጽ፣ ዩክሬን ወተሃደራዊ ዓቕሚ ከም ዘይብላ ንምግባር ንዝቐረበ ጠለብ ግና ከም ዘይትቕበሎ ኣነጺሩ። ብመንጎኝነት ቱርኪ ክቃናዕ ተወጢኑ ዘሎ ቀጥታዊ ርክብ ላዕለዎት ወከልቲ ሩስያን ዩክሬንን ካብ 28 ክሳዕ 30 መጋቢት ኣብ ከተማ ኢስታንቡል ከም ዝካየድ እዮም ጸብጻባት ዝሕብሩ። ሩስያ ቀዳማይ መድረኽ ናይቲ ኣብ ዩክሬን ተካይዶ ዘላ ወተሃደራዊ ስርሒት ብዓወት ከም ዘዛዘመቶ ዝቕጽል ስጉምቲ ድማ ንዞባታት ሉሃንስክን ዶኔትስክን ናጻ ምውጻእ ምዃኑ ምግላጻ ዝዝከር እዩ። ሚኒስትሪ ምክልኻል ሩስያ ብ25 መጋቢት ኣብ ዘውጽኦ መግለጺ፣ ሓይሊ ኣየርን ሓይልታት ጸረ መጥቃዕቲ ኣየርን ዩክሬን ዳርጋ ብምሉእ ከም ዝተደምሰሰ፣ ሓይሊ ባሕሪ ድማ ህላውነቱ ከም ዘብቅዐ ምሕባሩ ይዝከር። ኤውሮጳዊ ሕብረት ተመርኳስነቱ ኣብ ቀረብ ባህርያዊ ጋዝን ነዳድን ሩስያ ንምጉዳል ካብ ኣሜሪካ እታው ክገብር ኣውጺእዎ ዘሎ ውጥን ኣብ ሓጺር እዋን ክትግበር ዘሎ ተኽእሎ ትሑት ምዃኑን ገዚፍ ወጻኢታት ከም ዝሓትትን ክኢላታት እቲ ዓውዲ ይገልጹ ኣለዉ። እዚ ዝተሓበረ መራሕቲ ኣባል ሃገራት ኤውሮጳዊ ሕብረት ብ24 25 መጋቢት ኣብ ዘካየድዎን ፕሬዚደንት ኣሜሪካ ጆ ባይደን ዝተሳተፎን ኣኼባ፣ ኣሜሪካ ኣብ ዝመጽእ 2 ዓመታት ልዕሊ 50 ቢልዮን ኪዩቢክ ሜተር ባህርያዊ ጋዝ ንሃገራት ኤውሮጳ ሰደድ ክትገብር ዘኽእል ባይታ ንምጥጣሕ ሓባራዊ ሓይሊ ዕማም ክቐውም ከም ዝተሰማምዑ ኣብ ዝግለጸሉ ዘሎ እዋን እዩ። ክኢላታት እቲ ዓውዲ ንማዕከናት ዜና ኣብ ዝሃብዎ መግለጺ፣ ኩባንያታት ኣሜሪካ ብፍላይ ኣብዚ ቅልውላው ባህርያዊ ጋዝ ተኸቲቱ ዘሎ እዋን ክንድዚ ዝኣክል ምህርቲ ከቕርባ ዓቕሚ ከም ዘይብለን ብምሕባር፣ ሰደድ ክገብራሉ ዘኽእል ትሕተ ቅርጺ እውን ዘይምህላዉ ነቲ ውጥን ከም ዘኽብዶ ኣረዲኦም። ብዘይካዚ፣ ዋጋታት ካብ ኣሜሪካ ዝግበር ሰደድ ባህርያዊ ጋዝ ካብ ሃገራት ኤውሮጳ ካብ ሩስያ ዝገብሮ እታው ብዕጽፍታት ስለ ዝኸብር፣ ንሃገራት ኤውሮጳ ዘርብሕ ከም ዘይኮነ እዮም እቶም ክኢላታት ዝገልጹ ዘለዉ። መንግስቲ ቻይና ኣብዚ ወርሒ እዚ ተኸሲቱ ዘሎ ወሰኽ መልከፍቲ ኮቪድ-19 ንምቁጽጻር ካብ ሎሚ 28 መጋቢት ተግባራዊ ዝኸውን ተሪር ናይ ምንቅስቓስ እገዳታት ኣብ ከተማ ሻንጋይ ወሲኑ። ኣብታ ልዕሊ 25 ሚልዮን ህዝቢ ዝርከባን ቀንዲ ፊናንሳዊ ማእከል ቻይና ዝኾነትን ከተማ ሻንጋይ፣ እቲ ውሳኔ ኣብ ክልተ መድረኻት ከም ዝካየድ ዝሓበረ መንግስቲ ቻይና፣ ኣብዘን ሰለስተ መዓልታት ተቐማጦ ምብራቓዊ ክፋል እታ ከተማ፣ ኣብተን ዝስዕባ ሰለስተ መዓልታት ድማ ነበርቲ ምዕራባዊ ሸነኽ እታ ከተማ ካብ ኣባይቶም ከይወጹ ትእዛዝ ከም ዝተዋህበ ኣፍሊጡ። ጎኒ ጎኑ ድማ ሰፊሕን ቅልጡፍን ምርመራታት መልከፍቲ ከም ዝካየድ ገሊጹ ኣሎ። መንግስቲ ቻይና ኣቐዲሙ ኣብ ማእከል ቴክኖሎጂያዊ ምህዞ ዝኾነት ከተማ ሼንዘንን ዞባ ጂሊንን ተመሳሳሊ ስጉምቲ ከም ዝወሰደ ዝፍለጥ እዩ። ኣብ ዝሓለፈ 24 ሰዓታት ኣብ ቻይና 1245 ሓድሽ መልከፍቲ ከም ዝተመዝገበ ዝገልጹ ጸብጻባት፣ ልዕሊ ፍርቂ ካብቶም ዝተለኽፉ ካብ ካልኦት ሃገራት ዝመጹ ምዃኖም ይሕብሩ። ቀንዲ ጠንቂ ናይዚ ዝምዝገብ ዘሎ ወሰኽ ለበዳ ጅር ኦሚክሮን ምዃኑ ሰብ መዚ ጥዕና ቻይና ይሕብሩ። መንግስቲ ቻይና ለበዳ ኮቪድ-19 ቅድሚ 2 ዓመታት ንፈለማ እዋን ኣብ ከተማ ውሃን ካብ ዝምዝገብ ጀሚሩ ዜሮ ካብ ለበዳ ኮቪድ-19 ዝብል ተሪር ፖሊሲ ክኽተል ምጽንሑ ይፍለጥ። ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ሚያንማር ኣብ ሃገሩ ተፈጢሩ ዘሎ ዕግርግር ኢድ ግዳማውያን ሓይልታት ከም ዘሎ ትማሊ 27 መጋቢት ከሲሱ። ተቃወምቲ ወገናት ሚያንማር ምስቶም ናይ ግዳም ሓይልታት ይተሓባበሩ ምህላዎም ዝገለጸ እቲ ወተሃደራዊ ጉጅለ ነቲ ኩነታት ንምዕራፍ ምስኣቶም ከም ዘይዝቲ ኣፍሊጡ። ነቶም ተቃወምቲ ሽበራውያን ክብል ዝጠቐሶም ወተሃደራዊ ጉጅለ ሚያንማር ሰላምን ርግኣትን ሃገሩ ንምውሓስ ክድምስሶም ምዃኑ እውን ኣጠንቂቑ። እቲ ወተሃደራዊ ጉጅለ ብኣጋጣሚ ጽምብል ምምስራት ሰራዊት እታ ሃገር ኣብ ዝተኻየደ ወተሃደራዊ ምርኢት ኣብ ዝሃቦ መግለጺ፣ ሰራዊት ሚያንማር ኣንጻር ግዳማውን ውሽጣውን ብድሆታት ጥምረቱ ከሐይል ኣዘኻኺሩ። ኣብ ሚያንማር ኣብ ወርሒ ለካቲት 2021 ድሕሪ ዝተኻየደ ዕልዋ ብዝሰዓበ ዕግርግር ኣሽሓት ሰባት ከም ዝተቐትሉ ጸብጻባት የረድኡ። ሃገራት ምዕራብ ኣብቲ ጉዳይ ኢድ ብምእታው ኣብ ልዕሊ እቲ ዕልዋ ዘካየደ ወተሃደራዊ ጉጅለ ተደጋጋሚ እገዳታት ብምጽዳቕ ነቲ ኩነታት መሊሰን ከም ዘጋደድኦ ናይ ቀረባ ተዓዘብቲ ይጠቕሱ። መንግስቲ ኤል ሳልቫዶር ብጉጅለ ገበነኛታት ዝፍጸም ጃምላዊ ቅትለት ንምግታእ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ክሳዕ መዓስ ከም ዝጸንዕ ዘይተሓበረ ውሳኔ ገበነኛታት ንምህዳን ንዝካየድ ሰፊሕ ወፍሪ ዝሕግዝ ምዃኑ ሰብ መዚ እታ ሃገር ኣፍሊጦም። ብመሰረት ጸብጻባት ፖሊስ ኤል ሳልቫዶር ብ26 መጋቢት ጥራይ ልዕሊ 60 ሰባት ብጉጅለ ገበነኛታት ከም ዝተቐትሉ ተፈሊጡ። እቲ ተርእዮ ኣብ ሓያሎ ከተማታት እታ ሃገር ከቢድ ሻቕሎትን ራዕድን ፈጢሩ ከም ዘሎ ተገሊጹ። መንግስቲ ኤል ሳልቫዶር ኣብ መወዳእታ 2021 ድሕሪ ዘጋጠመ ተመሳሳሊ ክስተት ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ጸብጻባት የረድኡ። ኣብ ኤል ሳልቫዶር ዓመታዊ ኣሽሓት ሰባት ብጉጅለ ገበነኛታት ከም ዝቕተሉ እቶም ጸብጻባት ብተወሳኺ የነጽሩ። ንሎሚ ሰኑይ 28 መጋቢት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ሚኒስትር ዑስማን ሳልሕ ኣብ ኣኼባ ቲካድ መደረ ኣስሚዑ። ኣብ ንኡስ ዞባ ሎጎ ዓንሰባ ትምህርታውን ስፖርታውን ቅነ ተምሃሮ ተኻይዱ። ኣብ ዛዛሚ ውድድር ኣፍሪቃ ሃገራዊት ጋንታ ቅድድም ብሽክለታ ኤርትራ ወርቂ መዳልያ ተሸሊማ። መንግስቲ ዩክሬን ንሉሃንስክን ዶኔትስክን ከም ልኡላውያን ሪፓብሊካት ኣፍልጦ ክትህበን ክዝተየሉ ከም ዝኽእል ኣሚቱ። ኤውሮጳዊ ሕብረት ምስ ኣሜሪካ ዝበጽሖ ስምምዕ ክትግበር ዘሎ ተኽእሎ ትሑት ምዃኑ ተገሊጹ። መንግስቲ ቻይና ሓድሽ መልከፍቲ ኮቪድ-19 ንምቁጽጻር ኣብ ከተማ ሻንጋይ ተሪር ናይ ምንቅስቓስ እገዳታት ወሲኑ። ዜና ተፈጺሙ። ደሓን።